ጸጊቦም እዮም ዘለዉ ኢለኪ። ግን ንስኺ ትሰምዕኒ ኢኺ። ካብ ደገ ሰላም ክምለስ? ምለስ ወይ። ሓቆ። ብቐደሙ ሸይጣን ዝባረኾ ደኣ እንታይ ኢሎም ክቕበልዎ? ኣድሓኖም ኣነ? ኣነ ኣድሓኖም ደ ሸይጣን ዝኸውን ዘለኹ ሕጂ? ቀራን፣ ቀራን ወቀራን። ደሓን። እንታይ እያ ደሓኖም? ሕስብ ተበልክዎ ሲ፣ ባዕልኻ ውራይ ትገብሮ። ባዕልኻ ትበልዖ፣ ባዕልኻ ትሰትዮ፣ ባዕልኻ ትባርኾ። መን ደኣ ክባርኸለይ እቲ ስዋ? እቲ እንጀራ? ከምኡ ድዩ? ስማዕ፣ ተደሊኻ እብለካ ኣለኹ። እወ። መሶብ ጌርካ ዝያዳ ውሰድ፣ መቐነይኻ ገዛኻ ወስድ ኢኻ። መፍተተይ? በቃ። መፍተተይ ብል ዝብል መፍተተይ። ኣነስ እዚ ረኺቡና ዘሎ ጉዳይ እዚ ክሰምዖ ዝጸናሕካ እዩ። ስለዚ ኣነ እንታይ ጌጋ ኣለኒ? ኣነ ፍርዲ ክህብ ኣይደልን። እንተኾነ ግን እዚ ጉዳይ ፈኸም እንዳበለ ጽባሕ ንግሆ ኣብ ዘየድሊ ድምነት ክእትወኩም፣ ሕጂ እውን ረጊእኹም፣ ረጊእኹም ሕሰቡ። ዳዊት! ኣብ መሬቱን ሰበይቱን ዘይመውት ሰብኣይ ሰብኣይ። መዓልቲ ተወሊድካ። እዚ ሰብ እዚ ኸኣ ኣብ ካልእ ኣኺልካ ዕሱብ ናይ እንዳ ኣድሓኖም ኮንካ ክትነብር። ኣቦ፣ ደፊርካ እንዳ ኣይትብለኒ እምበር፣ ናተይ ጽቡቕ ዘይትደሊ ሓሳድ ኢኻ ግን ንስኻ። ኣይ፣ እወ። ኣነስ ናትካ ሓሳድ? ሓሳድ እወ። ግደ። ዘይትግደፍ ትኹን። ደሓን። ኣብ ደቅኻ ተፈደዮ። እንታይ ክብለካ ኢለ? ኣሜን። ብደቅኻ ተደፈር። ደሓን፣ ደሓን። ኣሜን፣ ኣሜን። ወይ ኣነ። ውላድ ጥራይ ፍጠረለይ እምበር ኣሜን። Eritrean Gabla TV.